كبرات تخاتلتي لومي تلفزيون نحزي زحزنا يوم زيناتات دهايلومي كم صعب أواري نعملنا نغت كتاتلنا بمعدامنا بزرزرهم كنسجر ዋና ጸሐፊ ውድ ሁራት መንግስታት አንቶኒዮ ጉተሬዝ አፍሪካ ቋሚ መንበር ቤት ምክሪ ጸጥታ ንኽወሃባ ጻውዒት ገይሮም ዋና ጸሐፊ ውድ ሁራት መንግስታት አንቶኒዮ ጉተሬዝ ትማሊ አብ አዲስ አበባ ዝተሳለጠ ዋዕላት ትብብር ሕብረት አፍሪካን ውድ ሁራት መንግስታትን ተረኺቦም ከም ዝወልዎም አፍሪካ አብ ቤት ምክሪ ጸጥታ ሕብራት መንግስታት ቋሚ ውክልና ንኽልዋ ደጊሞም ጸዊዖም አንቶኒዮ ጉተሬዝ ንቡድሆታት እታ አህጉር ብዝበለጸ ንምፍታሕ ትካላዊ ጽገናታት ከም ዘድሊ አስሚሮምሉ ብድኽነት ጎንጽታትን ለውጥ ጸባ አየርን እትሕመስ ዘላ አፍሪካ እዚ ደረጃ በደረጃ ንምፍታሕ ድማ አብ ቤት ምክሪ ጸጥታ ውክልና ንኽልዋ ግድን ኢሎም ሕዚ ኣብ መንጎ ኩለን አባል ሃገራት ምርዳእ ከም ዘሎ ዝሓበሩ አንቶኒዮ ጉተሬዝ ክልተ ሃገራት አፍሪካ ቆምቲ አባላት ባይቶ ጸጥታ ንምግባር ናይ ኩሉ ምንቅስቃስ ከም ዝሓትት አገንዚቦም ኣብዚ እዋን አፍሪካ ኣብ ቤት ምክሪ ቋሚ መንበር ዘይምህላዎም ክረሙ ዘለዎም ግዚኦም ዝሓለፈዎም ማሕበራት ሕዝውን ምቕጻሎም ዘንጸባርቑ እዮም ኢሎም አንቶኒዮ ጉተሬዝ ሃገራዊ ቦርድ መረጻ ኣብ ልዕሊ 11 ፖለቲካዊ ውድባት ክልከላ ከም ዘመሓላለፈ ኣፍሊጡ ሃገራዊ ቦርድ መረጻ ኢትዮጵያ ምስ ሓፈሻዊ ጉባኤ ኦዲትን ፋይናንሳዊ ደገፍን ብዝተኣሳሰረ ን11 ፖለቲካዊ ውድባት ምእጋዱ ሎሚ 12 ጥቅምቲ 2017 ዓ.ም ኣብ ዘውጽኦ ደብዳቤ ኣፍሊጡ ካብቶም ተኣጊዶም ዘለዉ ውድባት ፖለቲካ ብሄራዊ ምንቅስቃስ ወላይታ ምንቅስቃስ ሓርነት ኦሮሞ ዲሞክራሲያዊ ሰልፊ ሓንቲ ኢትዮጵያ ዲሞክራሲያዊ ውድብ ህዝቢ ጌድኦም ዲሞክራሲያዊ ውድብ ሃረሪ ሓይሊ ዕማም ገዳ ንሰልፊ ሓርነት ኦሮሞ ሰልፊ አዲስ ተአሉን ይርከብዎም እቲ ንውድባት ዝተዋሃበ ናይ ምእጋድ ውሳነ እቲ ቦርድ ዝተፋላለዩ ውሳነ ክሳብ ዝህብ ንውድባት ካብ ዝኾነ ይኹን ሕጋዊ ንጥፈታት ንግዚኡ ዝተኣገደ ምዃኑ ዝሕብር እቲ ቦርድ ናብ ሓበራዊ ቤት ምክሪ ፖለቲካዊ ውድባት ኢትዮጵያ ኣብ ዝለኣኾ ደብዳቤ ሓበራዊ ቤት ምክሪ ፖለቲካዊ ውድባት ኢትዮጵያ ኣብ ዝኾነ ይኹን ብሄራዊ ቤት ምክሪ ዝዳሎ ኣኼባታት ክሳተፉ ድምፂ ክህቡ ወይ ክመርጹ ወይ ከም ኣባላት ከገልግሉ ከም ዘይኽእሉ ኣፍሊጡ ኣብቲ ደብዳቤ ውድባት ኣብ ዝኾነ ይኹን ንጥፈታት ቤት ምክሪ ንኸይሳተፉ ዘድሊ ስጉምቲ ንኽወስዳውን እቲ ቦርድ ኣተሓሳሲቡ እዚ ከምዚ ኢልናሃሎ ቦርድ መረጻ ኢትዮጵያ ግዚያዊ ኣፍልጦ ንምርካብ ብፖለቲካዊ ውድባት ዝኽፈት ዝነበረ 100 ቅርሺ ናብ 15000 ክብ ኣቢልዎም ፖለቲካዊ ውድባት ግዚያውን ሙሉእ ኣፍልጦ ንምርካብ ዘልዮም ክፍሊት ከም ዝተመሓሸ ቦርድ መረጻ ኢትዮጵያ ኣፍሊጦሎም ንግዚያዊ ኣፍልጦ 15000 ንሙሉእ ኣፍልጦ ድማ 30000 ምዃኑ ሓቢሩ ሃገራዊ ቦርድ መረጻ ኢትዮጵያ ሎሚ 12 ጥቅምቲ ኣብ ዘውጽኦ መግለጺ ንሃገራውያንን ክልላውን ፖለቲካዊ ውድባት ግዚያዊ ምስክር ወረቀት ንምርካብ 100 ቅርሺ ጥራሕ ይሕትት ከም ዝነበረ ድሕሪ 11 ጥቅምቲ 2017 ዓ.ም ግን እቲ ክፍሊት 15000 ቅርሺ ከም ዝኾነ ኣፍሊጡ ማዕረማዕሩ ድማ ሃገራውን ክልላውን ፖለቲካዊ ውድባት ሙሉእ ኣፍልጦ ንምርካብ ክሳብ ትማሊ 11 ጥቅምቲ 2017 200 ቅርሺ ጥራሕ ይኸፍላ ከም ዝነበረ ኣዘኻኺሩ ብድሕሪኡ ግን እቲ ክፍሊት 30000 ቅርሺ ምዃኑ ገሊጾሎም ተመዝገብቲ ፖለቲካዊ ውድባት ኣብቲ ጉባኤ መሰረታዊ ሰነዳቶም ክርሙን ከለዉ 30 ቅርሺ ግልጋሎት ክፍሊት ይሕተቱ ከም ዝነበሩ ሕዚ ግን ነቲ ሰነዳት ኣመሓይሹ ዘሎ ውድብ 5000 ቅርሺ ንኽኸፍሉ ወሲኖሎም ቦርድ መረጻ ከም ዝገለጾ እቲ ክፍሊት ክመሓይሽ ዝገበረሉ ምክንያት ብኣዋጅ ዝተውሃበ መጠን ክፍሊት ናይ ምዝገባን ሰነድ ምምሕያሽ ግልጋሎትን ፖለቲካዊ ውድባት ንኽውስን ስልጣን ስለ ዝተውሃበኒ ኢሎም መንግስቲ ፌደራል ኣብ ዝሕዚ እዋን ኣብ ኩሎም ዓይነታት ግልጋሎት ወሰኽ ክፍሊታት እናገበረ ይርከብ ኣብ ዝሓለፈ ኣብ ታሪፍ ስልኪ መብራህቲ ማይን ግብርን ወሰኽ ምግባሩ ዝዝከር እዩ ኢትዮጵያ ከመቆጻጸራ ፈረንጂ ኣብ 2029 ጽዋዕ ኩዕሶ እግሪ አፍሪካ ንምትንጋድ ሕቶ አቅሪባ ኮንፈደሬሽን ኩዕሶ እግሪ አፍሪካ ካፍ ነቲ ሕቶ ብኮሚቴ ቢሉ ከም ዝዝተየሉ አፍሊጦሎም መበል 46 ሓፈሻዊ ጉባኤ ኮንፈደሬሽን ኩዕሶ እግሪ አፍሪካ ካፍ ሎሚ ኣብ አዲስ አበባ ተሳሊጦሎም ኣብቲ ጉባኤ ፕሬዝዳንት ኮንፈደሬሽን ኩዕሶ እግሪ አፍሪካ ፓትሪስ ሞትሲፔን አባላት ኮሚቴ ፍጻሜ ስራሕ ካፍን ፕሬዝዳንት ዓለም ለኸ ማሕበር ኩዕሶ እግሪ ፊፋ ጃኒ ኢንፋንቲኖን ዋና ጸሐፊ ፊፋ ማቲያስ ግራፍስትሮም ፌዴሬሽናት ኩዕሶ እግሪ አባል ሃገራት ካፍን ፕሬዝዳንትታት ዞባዊ ማሕበራት ኩዕሶ እግሪን ከምኡውን መዳረግቲ ኣካላት ስፖርት ሳትት ኮይኖም እዮም ኢትዮጵያ ሓፈሻዊ ጉባኤ ኩዕሶ እግሪ አፍሪካ እንተተኣናግድ እዚ ንኻልኣይ ጊዜ እዩ ቅድሚ ሕዚ ከመቆጻጸራ ኣውሮፓውያን 2017 መበል 39 ሓፈሻዊ ጉባኤ ኣሰናዲኣ መንባራ ይዝከር ኢትዮጵያ ድሕሪ 5 ዓመታት ንዝካየድ መበል 37 ጸዋታት ጽዋዕ ኩዕሶ እግሪ አፍሪካ ንኽተተኣናግድ ሕቶ ኣቅሪባላ ኢትዮጵያ
ምስ ሱዳን ግብፅን ብምዃን ንምጥያሽ ኮንፈደሬሽን ኩዕሶ እግሪ ኣፍሪካ ካፍ መሪሕ ግደ ዝተጻወተት እንትትከውን ኣብ ታሪኻ 3 ግዜ ጽዋዓት ይረኣያ ኢትዮጵያ ከም መጣየሽት ካፍ ኣብ ኩዕሶ እግሪ ኣፍሪካ ዘለዋ እጃም ድኹም እኳ እንትኾነ ነቲ መድረኽ ንምስንዳእ ግና ዳግም ሕቶ ቀሪባ ኣላ ፕረዚደንት ታዬ አጽቀሥላሴ ኣብቲ መድረኽ ከም ዝበልዎም ኢትዮጵያ ንዕቤት ኣተሓሳስባ ፓን አፍሪካኒዝም ዝለዓለ ኣስተዋጽኦ ዘለዋ ሃገር ምዃና ጠቒሶም ኢትዮጵያ ንዕቤት ስፖርት ኣፍሪካ እናበርከተቶ ዝመጸት እጃም ኣብ ግምት ብምእታው ኣብ 2029 ነቲ ውድድር ንኽተተኣናግድ ዕድል ንኽወሃባ ሓቲቶም መበል 37 ጽዋታት ጽዋዕ ኣፍሪካ ንምትእንጋድ ንኢትዮጵያ ሓዊሱ 13 ሃገራት ሕቶ ከም ዘቕረባ ንምፍላጥ ተኻኢለሎም እዚ ከምዚ ኢሉ እንከሎ ኮንፈደሬሽን ኩዕሶ እግሪ ኣፍሪካ ካፍ ዓመታዊ ንኣባላቱ ዝህቦ ገንዘባዊ ደገፍ ከም ዝወስኸ ኣፍሊጡ ኣብዚ መድረኽ ዓመታዊ ድጎማ ማሕበራት ዞባታት ካብቲ ቅድሚ ሕዚ ዝነበረ $450,000 ናብ $750,000 ብ50 ሚእታዊ ከም ዝወስኸ ፕረዚደንት ፓትሪክ ሞትስምፔ ገሊጾም ዓመታዊ ገንዘባዊ ሓገዝ ንኣባላት ሃገራት ካብ $250,000 ናብ $400,000 ከም ዝዓበየ እውን ብተመሳሳሊ ኣብ ዞባ ካፍ ዝርከባ መብዛሕትአን ማሕበራት ኣብ ዝሓለፉ 2 ዓመታት ዕቤት ኩዕሶ እግሪ ብ50 ሚእታዊ ከም ዘዕበያ ተገሊጹ ኣብ ክልል ትግራይ ቅድሚ ኩናት ዝነበረ ልቃሕ ፖለቲካዊ ፍትሕ ንኽወሃቦ ዝሓትት ምትእኽኻብ ፌርማ ይሳለጥ ከም ዘሎ ተሓቢሩ ቅድሚ ኩናት ክልል ትግራይ ንማሕበረሰብ ንግዲ ተዋሃቢዩ ክምለስ ዘይከኣለ ልቃሕን ወለድን ብዝምልከት መንግስቲ ፌደራል ፖለቲካዊ ፍትሕ ክህብ ዝጽውዕ ጥርዓን ኣብ 52 ከተማታት ትግራይ ፌርማ ይተኣኻኸብ ከም ዘሎ ተገሊጹ ቤት ምክሪ ንግድን ዘፈር ማሕበራትን ክልል ትግራይ ኣብ ዝሃቦ ሓበሬታ እቲ ብዓርቢ ዝተጀመረ ምእካብ ፌርማ ጽባሕ ተዛዚሙ ናብ ማእኸል እቲ ክልል ክለኣኽዩ ኢሉ ቅድሚ ኩናት ትግራይ ካላት ፋይናንስ ተዋሃበ ልቃሕ 31 ቢልዮን ቅርሺ ከም ዝኾነ መረዳእታታት የመልክቱ እዚ ልቃሕ ወለድ ሓዊሱ ኣብ ዝሕዚ እዋን ኣስታት 70 ቢልዮን ቅርሺ ከም ዝበጽሐ እቲ ቤት ምክሪ ኣመልኪቱ ኣብ ከተማታት ትግራይ በማሕበራት ንግድን ሴክተራትን ከምኡ እውን ብቤት ምክሪ ማሕበራት ሴክተር ኣቢሉ ዝካየድ ዘሎ ምእካብ ፌርማ መንግስቲ ፌደራል ብሰንኪት ኩናት ዘስዕቦ ጉድኣት ርትዓዊ ፍታሕ ንኽህብ ዝሓትት እዩ ነዚ ጉዳይ ብዝምልከት ፖለቲካዊ ፍታሕ ንምምጻእ ዝዓለመ መድረኽ ዝሓለፈ ሰሙን ብሰሉስ ኣብ መቐለ ምክያዱ ይዝከር ኮሚቴ እውን ተጣይሹ ኣብዚ በማሕበራት ቢዝነስን ሴክተርን ክልል ትግራይ ከምኡ እውን ኣብያተ ምክሪ ማሕበራት ሴክተር እቲ ክልል ብሓባር ኣብ ዘካየድዎ ኣኼባ ኣብ ነፍሲ ወከፍ ከተማ ካብ ዝርከቡ ነጋዶ ፌርማ ንምእካብ ኣብ ስምምዕ ተበጺሑ ምንባሩ ይዝከር ግብጽ ኣብ ልዕሊ ዓለማዊ ገመዳት ኢንተርኔት ምቁጽጻራ ንኢትዮጵያ ከቢድ ስጋት ሃገራዊ ድሕነት የስዕበላ ከም ዘሎ ተሓቢሩ ግብጽ ኣብ ልዕሊ ሩኢ ክፋል ትራፊክ ኢንተርኔት ዓለም ዘለዋ ስትራቴጂካዊ ቁጽጽር ካብ ነዊሕ እዋን ኣትሒዙ ዓለማዊ ስክፍታ ኮይኑ ጸኒሑ እኳ እንተነበረ ብፍላይ ኣብታ ጂኦፖለቲካዊ መዋዳድርቲ ግብጽ ዝኾነት ኢትዮጵያ ዘስዕቦ ጽልዋ ግን ኣዝዩ ዘሰክፍ ምዃኑ ይግለጽ ኣሎ ካብ 17 ክሳብ 30 ሚእታዊ ዓለማዊ ትራፊክ ኢንተርኔት ብሰፊሕ መርበብ ሳብማሪን ፋይበር ኦፕቲክ ገመዳት ብግብጽ ዝሓልፍ ብምዃኑ ግብጽ ኣብ ጂኦፖለቲካዊ ጽዋታ ቸዝ ናይቲ ዞባ ሓያል መሳርሒ ትጥቀም ከም ዘላ ግብጽ ኣብዚ ኣገዳሲ ትሕቲ ቅርጽ እዚ መብዛሕትኡ ግዜ ዲጂታላዊ ካናል ስዊዝ ተባሂሉ ዝጽዋዕ ሞኖፖሊ ግብጽ ፋይናንሳዊ ረብሓ ጥራሕ ዘይኮነስ ኣብቲ ዝተሓላለኸ ሓይሊ ቀርን ኣፍሪካ ክኸውን ዝኽእል ኣጽዋር እዩ ኣብ ሕምረት ናይዚ ቁጽጽር እዚ ሓፍሻዊ ግልጋሎት ስለያ JISን ክፍሊ ቴክኒካዊ ምርምር ግብጽ TRD ይርከቡ ክልቲኦም ንመቆጻጸሪ ትራፊክ ኢንተርኔት እቲ ሃገር ንዕላማታት ምእካብ ስለያ ከም ዝጥቀምሉ ይፍለጥ እዚ ማለት ኣብ መንጎ ኢትዮጵያን ዓለም ለኻዊ መሻርክታን ዝሓልፉ ርክባት ሓዊሱን ሰፊሕ መረዳእታታት ንምዕጋት ተቓልዓት እዮም ግብጽ ወሳኒ መረዳእታታት ናይ ምርካብ ዓቕማ ንJIS ብዛዕባ ወታደራዊ ምንቅስቓስ ኢትዮጵያ ዲፕሎማሲያዊ ስትራቴጂካት ቁጠባዊ ውጥናት ክቡር ሓበሬታ ክህብ ይኽእል እዩ እዚ ንኣዲስ ኣበባ ቅድሚ ሕጂ ተረኣዩ ዘይፈልጥ ናይ ጸጥታ ሓደጋ ዘስዕብ ኮይኑ ብፍላይ ክልቲአን ሃገራት ኣብ ክልታዊ ዝምድናታትን ዓብዪ ክትዕ ዝፈጥረሉ ፕሮጀክት ዓብዪ ግድብ ህዳሴ ኢትዮጵያ ኣብ ዝቕጽልሎ ዘሎ እዋን ምዃኑ ድማ እቲ ስግኣት ከቢድ ይገብሮም ኢትዮጵያ ጽልዋ ንምሕያልን ዞባዊ ምርጋዕ ንምርጋጽን ኣብ ትጽዕረሉ ዘላ እዋን ግብጽ ኣብ ተሃዋሲ ርክባት ክትጥቀመሉ ዘለዋ ዓቕሚ ነቲ ወጥሪ የጋድዶም በዞም ገመዳት ዝእከብ ስለያ ሓበሬታ ንካይሮ ኣብ ድርድር ዋላ ኣብ ግጭት ተርእዮታት ስትራቴጂካዊ ብልጫ ክህባ ይኽእል እዩ ኢትዮጵያ ናይ ገዛ ርእሳ ዲጂታላዊ ትሕተ ቅርጺ ዘመናዊ ንምግባር ትገብሮ ዘላ ጻዕሪ ወሳኒ ዳታ ብተናሓንሓይ ሓይሊ ክረኽቦ ወይ ክትጥቀመሉ እንተኽኢሉ ከዳኽሞ ይኽእል እዩ
ካብዚ ሓሊፉ ግብጺ ዲጂታላዊ ምሕንካኽ ኣብ እትደልየሉ ዘላ እዋን ኢትዮጵያ ወሳኒ መረዳእታታት ምስ ካልኦት ንረብሓታት ኢትዮጵያ ክጻረሩ ዝኽእሉ ኣህዛብ ወይ ኪዳናት ናይ ምኽፋል ሓደጋ ኣጋጢምዋ ኣሎ ይበሃል ኣሎ ድሮ ምስ ውሽጣዊ ባእስን ግዳማዊ ጸጥታትን እትቃለስ ሃገር ተቓላዕነት ዲጂታላዊ ርክባት ኣብ ልዕሊ ሃገራዊ ጸጥታ ካሊእ ንጣብ ዝተሓላለኸት ይውስኽ ከም ዘሎ ይሕበር ኢትዮጵያ ነዚ ስጋኣት ንምምእዛን ኣማራጺ መስመራት ኢንተርኔት ብምድላይ እትገብሮ ጻዕሪ ብዙሕ ውጽኢታትን ግዜ ዝወስድን ክኸውን ከም ዝኽእል እውን ይግለጽ ምክንያቱ ግብጺ ኣብቲ ዞባ ቀንዲ ሓላዊት ኣፍ ደገ ትራፊክ ኢንተርኔት ኮይና ትቕጽል ስለ ዘላ ኣብ ቅድሚቲ ግብጺ ዘካየደቶ ኣካታዓይ ምክትታል ኢንተርኔት ኢትዮጵያ ነዚ ዝመጽእ ዘሎ ሓደጋ ንምቅላል ንሳይበር ድሕነት ቀዳምነት ክትብን ዝተፈላለዩ መንገድታት ኢንተርኔት ክትሕድስን ከም ዘለዋ ሰብ ሞያ ይምዕዱ ጂኦፖለቲካዊ ወጥሪ ልዑል ኣብ ዝኾነሉ እዋን ግብጺ ንዲጂታላዊ ርክባት ኢትዮጵያ ብዘይ ቁጽጽር ክትቅጽል ምፍቃድ ኣብ ጽዋታ ቁጠባውን ላዕላውነትን እታ ሃገር ኣዝዩ ከቢድ ሳዕቤን ክህልዎ ከም ዝኽእል እናተገለጸ እዩ ኢትዮጵያን ግብጽን ንመጀመርያ ግዜ ኣብ ዋዕላ ብሪክስ ይሳተፋ ከም ዘለዋ ተሓቢሩ ቀዳማይ ሚኒስትር ዶክተር አብይ አሕመድ ካብ 22 ክሳብ 24 ጥቅምቲ 2024 ኣብ ዝካየድ ዘሎ መበል 16 ዋዕላ ብሪክስ ንምስታፍ ናብ ካዛን ሩስያ ኣምሪሖም እዮም እዚ ዋዕላ እዚ ንኢትዮጵያ ሓዊሱ ኣብ ዝሓለፈ ዓመት ወርሒ ጥሪ ዝተሓወሰ ሓድሽተ ኣባላት ዘጠቓለለ ፈላማይ ብምዃኑ ወሳኒ ይገብሮም ግብጽ ስዑድ ዓረብ ኢራን ሕብራት ዓረብ ኤሚሬትስን እውን ከም ሓድሽተ ኣባላት ይሳተፋ ኣለዋ እዚ ኣካል ፕሬዝደንትነት ብሪክስ ሩስያ ዝኾነ ዋዕላ ፖለቲካውን ቁጠባውን ምትሕግጋዝ ዝኣምሰሉ ወሳኒ ዓለማዊ ጉዳያት ዘተኮረ ኮይኑ ብፍላይ ኣብ ምምሕያሽ ዓለማዊ ስርዓተ ምሕደራም ብድንፋዕ ቁጠባዊ ሽርክነት ከምኡ እውን ከም ብሪክስ ፔይ ዝኣምሰሉ ሓድሽቲ ፋይናንሳዊ ኣግባባት ምዕባል ኣማራጺ ናይቲ ስዊፍት ስርዓት ክፍሊትን ከም ዝኸውን ተገሊጾሎም ኣብቲ ዋዕላ ካብ ልዕሊ 30 ሃገራት ዝተውጻጹ መራሕቲ ክሳተፉ ትጽቢት ይግበር እዚ ድማ ልዑል ትጽቢት ዝግበረሉ ኣህጉራዊ ፍጻመ ይገብሮ ተባሂሉሎም ክብራንን ንሕዚ ዝሓዝናዮም ዜናታት ዳሃይሎሙ ነዚኦም ይመስሉ ነይሮም ስለ ዝተኸታተልኩምና ብምስጋን ኣብዚ ክንፍለየኩም ሰላም ደሓንኩን